ሰላም ጥዕና ሃበለይ ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን፣ ከመይ ቀኒኹም? ኣነ ሰላም ቀኒ ኣለኹ፣ እግዚኣብሔር ይመስገን። ናብ ናይ ሎማዓንቲ ቪድዮ ሒዘኩም ክሰግር እየ። ኣዝዮም ወሰንቲ ዝኾኑ ቪድዮታት ኣለዉ። ዘን መጀመርያ ዘሎ ቪድዮ እዚ ዝመስል እዩ ማለት እዩ። ኣዶ ኣደና እያ መግለፂ ሂባ። ውሽጠይ ይፈርሕ እዩ ከም ወላዲት፣ ግን ምንም ሕጊ እንተልዩስ ምንም ነገር ክኸውን ኢለ ኣይኣምንን። ተጠርጣሪ ኣዶናይ ማለት እዩ ብርሃነ ሃይለ ሚካኤል ዝተባህለ ብዝሓለፈ እዋን ኣብ ጂ ፓወር ኣዋርድ ወይ ከዓ ቲክቶክ ኣዋርድ ብተቃራኒ እዩ ዝኾነ መንገዲ ካብ ማሕበረሰብና ናብ ካሊእ መንገዲ ኣንፈት ዝወስድ ኣከዳድና ብዝበሃል ኢና ሒዝናዮ ምስኡ ዝተተሓዘ ብዝብል እዩ። ብዙሓት እዮም ኣብ ከምዚ ዓይነት ጉዳይ ኣትዮም ዘለዉ። ኤኒወይስ ጥንቃቐ ምግባር ኣዝዩ ዝሓትት ጉዳይ እዩ ዝብል ግምት እዩ ዘለኒ። ይስምዐካ እዩ ብጣዕሚ በቃ። እስኪ ረእዩና በቃ። ኖ፣ ኖ፣ ኣዶናይ ጥራሕ ዘይኮነ ለስ ከምኡ እዩ። ዝንትናለ ኣዲስ ከመይ ጌርካ እዩ እሞ? ጽቡቕ ዝገበረ ክእሰር፣ ሕማቕ ዝገበረ ክእሰር። እንታይ እሞ ደኣ ከመይ ጌርካ ኢኻ ትነብር? ኣብዚ ዓድስ ዲሞክራሲ ከመይ ጌርካ እዩ? ተስፋይ ንጉስ እንድሕር ተሓምየ፣ እሺ። ወዲ ዓደይ፣ ኦፍ ኮርስ፣ ወዲ ራያ እዩ። እንታይ አይደለም። ሸለፍካ ግራትካ ኢሉ ወዲ ዓድኻ ብሎም። ናይ ኢሳያስ ክሳይ ገይራ ኣላ፣ ክዳን። እንታይ ኮነ ናይ ሕጂ ኢሳያስ፣ ናይ ሕጂ ስእሊ ናይ ኢሳያስ። ዓዕበል ተደሊኻ። ጎይታ ኤርትራ ኣሉላ ኣባ ነጋ እዮም። ንጉስ ኤርትራ። Somehow the end of the day እግዚኣብሔር ኣምላኽ ከዓ ድማ ስርሑ ዝሰርሕ ስለ ዝኾነ ብስሩ ንኤርትራ እውን ሓድሽ ንህዝቢ ኤርትራ ሓንቲ ነገር ኣምፂኡሉ ይፈልጥን እዩ። ንጎረባብቲ እውን ወላ ሓንቲ ነገር ኣምፂኡሎም ኣይፈልጥን እዩ። እንታይ ደኣ ንህዝቢ ኤርትራ ምስ ጎረባብቱ፣ ምስ ኣሕዋቱ ሽግር ህወሓትን ናይ ህዝባዊ ግንባርን ዝተፈላለየ እዩ። እቲ ውድብ ህወሓትማ በቃ ኣብ ታሪኹ ብዝኾነ ዝፈጠሮ ሓደ ፓርቲ እዩ። ዓሰብ የኤርትራ ኣካል ኣልነበረም። ዓሰብ የወሎ ኣካል ነው። ናይ ሎማዓንቲ ቪድዮ እዞም ዝረኣኹሞም ቪድዮታት እዮም ማለት እዩ። ኣቐድም ኣቢለ ዝረኣኹም ምእንታን ሪኣክሽን ክንገብረሎም ከለና ዝኾነ ርድኢት ናይ ባዕልኻትኩም ኮንቴክስት ክህልወኩም ብዝብል እዩ። በቲ ቀዳማይ ቪድዮ እየ ዝጅምር። ነዚ ቻናል እዚ ሓደሽቲ እንድሕር ደኣ ኮይንኩም ማለት እዩ፣ ነዚ ቻናል ሳብስክራይብ ምግባርኩም ኣይትረስዑ ክብለኩም እየ ዝደሊ ማለት እዩ። ሽደን ሪኣክትስ ዋን እንድሕር ደኣ ነባራት ኮይንኩም ብተመሳሳሊ ገንድፊ ጀብሃዊ ኢሉ። በል ረኣኻዮ ዶ ኣይተ ሽደን ደቂ ዓዳትካ ከመይ ከም ዘታልሉ? ካብ ዜሮ ኣይኮነን ትግራዋይ መታለሊ፣ ተንኮለኛ፣ ሓሳድ፣ ሰረቕቲ እንብለኩም። ንኸታልሉ 1200 ዶላር ኣኪበልካ ኣለኹ ኢልዎ። ጽንሕ ኢሉ እውን በል እተን 400 ናብ ኣደይ ስደደን ኢልዎ። ጽንሕ ኢሉ ድማ 65,000 ብር እዩ መስለኒ ኣብዚ ሒሳብ ኣእትወለይ ኩሉ ብሓንሳብ ክሰደልካ እየ ኢልዎ። ስለዚ ኣይተ ሽደን ናይ ትግራዋይ ተንኮል፣ ምትላል፣ ምስራቕ፣ ምጭብርባር ኣይውዳእን እዩ ይብለኒ ኣሎ። እዚ ግንድፊ ጀብሃዊ ሓወይ ማለት እዩ። ኣነ ክነግረካ ዝኽእል ሕጂ እውን ብተመሳሳሊ ካብ ከምዚ ዓይነት ኣተሓሳስባ ክትወፅእ ኣለካ ዝብል ሓሳብ ዘለኒ። ኣነ ሓደ ኤርትራዊ ኢንኬዝ ዝኾነ ክብድለኒ ይኽእል፣ ሓደ ኢትዮጵያዊ ክብድለኒ ይኽእል። እዚ ማለት ግን ኩሎም ሰባት ብማዕረ ዓይነት ዲዛይን ዝተገብሩ እዮም ማለት ከም ዘይኮነ ክፈልጥን ክርዳእን ክኽእል ኣለኒ። ኩሎም ሰባት ሓደ ዓይነት ኣተሓሳስባ እዩ ዘለዎም ኢለ እውን ክወስድ እውን ኣየብለይን። ገለገሊኦም ሰባት ጽቡቓት እዮም፣ ገለገሊኦም ሰባት ከዓ ሕማቓት እዮም። እዚ ውልቃዊ ተፈጥሮ፣ ውልቃዊ ጸባይ እዩ። ከብዲ ኣደ ጉራምራ ከም ዝበሃል ንስኻን ሓውካን ኢንኬዝ ጸባይኩም ሰማይን መሬትን ክኸውን ይኽእል፣ ሓደ ዓይነት ተቐራራቢ ተመሳሳላይ ክኸውን ይኽእል፣ ክፈላለ ይኽእል። ንዓይ እውን እንተትረኽበኒ፣ ኣይ ናይ ብሓቂ ተጋሩስ ከምዚ ዝበሉ ኣለዉ ድዮም ኢልካ እውን ትድነቐለይ ዓይነት ሰብ ክኸውን ይኽእል፣ ወይ ከዓ ዘይከምዚ ትርእየኒ ዘለኻ ከዓ ክፉእን ከቢድን ሰብ ኣብዚ ከዓ ዘምስል ክኸውን ይኽእል። እዚ ግን ውልቀ ሰብ እዩ፣ ናይ ውልቀ ሰብ ባህሪ እዩ። ኣነ ግን ሓንቲ ነገር እኣምን እየ፣ ከምቲ ንስኻ ኣቕሪብካያ ዘለኻ ርእይቶ፣ ንሰብ ፍጻምኡ እንተረኣኻ ክተድንቖ የብልካን። ምኽንያቱ ሰብ ሰብ እዩ። To err is human፣ ክትጋገ ሰብኣውነት እዩ። ዝረኣኻዮም ተጋሩ ዘታልሉ፣ ዝሰርቁ ክኾኑ ይኽእሉ። ምናልባት ንስኻ ዘይረኣኻዮም ወይ ከዓ ንሓዋሩ እትሪኦም ገና ኣብ ዕድሜኻ ከዓ ንዓኻሲ ተሓሊቖም ክሞቱልካ ዝደልዩ ወይ ከዓ ኣብ ክንዲ ክንዳኻ ሞይቶም ወይ ከዓ ዝኾነ ለውጢ ዘምፅኡ ሰባት ከዓ ርኢኻ ክትከውን እውን ተስፋ እገብር ወይ ከዓ ክትርኢ እውን ትኽእል ትኸውን። ሶ ብከምዚ ጌርካ ንሕብረተሰብ ብሓደ መውቀጢ የእቲኻ ከምዚ ሓቢርካ ዝውቀጥ ነገር ኣይትውቀጦ ክብለካ ይደሊ። እዚ ናተይ ርእይቶ እዩ። ብዙሕ ግዜ ትህበኒ ርእይቶ ፍልይ ዝበለ ክኸውን ይኽእል እዩ። ኣነ ንምትእንጋዱ ዋላ ሓንቲ ዝፅግመን ነገር የብለይን። እዚ ክብለካ ተለኹ ንኸቕርብ ወይ ከዓ ንኽለማመፅ ገለ ገለ ኣብዚ ንስኻ ንኽትርእየለይ ካልኦት ሰባት ንኽርእዩለይ ወዘተ ኣይኮነን። እታ ዘላታ ከም ዘላታ እዩ እምበር ተዳልየ እዚ ናተይ ፀባ እዩ። ንሰባት ሓፍሮም እየ ማለት እዩ ክሳብ ዝኾነ ሰዓት። ተዘይኮይኑ ዘይክተድልየኒ እንተኮይንካ እውን ኢቭን እቲ ሚድያ እውን ኣድላይነቱ ተዘይተረዲእኒ ክዓፅዎ ዝኽእል ጉዳይ እዩ ክብለካ ክእል እየ። ሶ ግን ንዓኻ ሞር ጠቃሚ ዝኾነ ነገር እዩ። ከምቲ ንስኻ ትሓስቦ ሓሳብ ዝሓስቡ ካልኦት ሰባት ኣለዉ እዮም። ኦፍ ኮርስ ኣይ ኖው፣ ግን መዓት ፖዘቲቭ ዝኾኑ ሰባት ከ ኣለዉ እዮም። ስለዚ ኣነ ዝረኸብክዎ ምናልባት ሰብ ኣነ ንዓይ ጥራሕ ርእዩ እዩ ዝፈርድ ማለት እዩ። ናብ ናይ ሎማዓንቲ ቪድዮ ንስገር። Welcome to Shidden Reacts 1. ኣዶ ኣዶና እያ ሎሚ ዝሃበቶ መግለፂ እዩ። ኣብ BBC ቀሪባ ዘረባ ገይራ ነይራ ማለት እዩ። ክሳብ ክንድዚ ዝኣክል እዩ እቲ ጉዳይ ኮይኑ ኣዝዩ ሓያልን ፅልዋ ፈጣርን መንእሰይ እዩ ኮይኑ ማለት እዩ። ኣዲኡ ብከምዚ መግለፂ ሂባ። ያው ኣነ ክሰምዖ እንተለኹ ያው ኣብቲ ሶሻል ሚድያ እዩ ሰሚዐዮ። ያው ኣዶናይ ምንም ወዲ ህዝቢ እዩ፣ ምንም ኣይኮነን። ኢትዮጵያዊ እዩ፣ ፅሩይ ኢትዮጵያዊ እዩ። ውሽጠይ ይፈርሕ እዩ ከም ወላዲት፣ ግን ምንም ሕጊ እንተልዩስ ምንም ነገር ክኸውን ኢለ ኣይኣምንን። ኣብ ምቾት ነይሩስ እቲ ምቾት ዓለም ኖ ኢሉ ጥንካሬኡ ዘርእየሉ ዘሎ ስለ ዝኾነ ንዓየ ሓበን ይስምዐኒ። ይኮርዐሉ እየ እውን ወደይ፣ ብጣዕሚ እየ ዝኮርዐሉ። ንምንታይስ ጠንካራነቱ እዩ ዘርእየኒ ኣሎ። ንምንታይ ስንፍና የርእየኒ፣ ጥንካሩ የርእየኒ፣ ጎብዙ፣ ኣብ ሕማቅ ሱስ ዘለኹም ቆልዑት ውፁ፣ ጠንኪርኩም ስርሑ፣ ሰሪሕኩም ተለወጡ። ከእንግዲ ምልማን ነውሪ ምዃኑ እዩ ዘርድእ ኣሎ። ስደት እውን ኣየበረታትዕን ዘሎ። ኣብቲ ሶሻል ሚድያ ተሳቲፉ ዝወደቑ ሰባት ከልዕል፣ ዝሰነፉ ወጣታት ክመክር ተሎ ክሪኦ ተለኹ ደስ ይብለኒ። ብእውነት ንኢትዮጵያ ህዝቢ መስዋእቲ ዝኸውን ዘሎ ቆልዓ እዩ። ፅቡቅ እዩ። ኣዲኡ ኣዶናይ መስዋእቲ እዩ ዝኸውን ዘሎ። ንብዙሓት ሰባት ክብል ሲ ብዙሕ ነገራት እዩ ዝኸውን ዘሎ እምበር ስነ ምግባሩ፣ ፀባዩ ከምቲ ኣነ ዝፈልጦ ንልኡምን ፅቡቅን ዝኾነ ሰብ እዩ ዝብል ርእይቶ እያ ሂባ ዘላ። ከምቲ ንሪኦ እንተኮይኑ ማለት ውሽጡ ዘሎ ንሕና ብዙሕ ነገረኩም እየ ዓንተዎ ማለት እዩ። ፍጻምኡ እንተይረኣና ንሰብ ኣይንፈርዶን ኣይንግምቶን፣ ግን ነናይ ባዕልትና ውልቀ ርድኢታትን ሓሳባትን ኣለውና። ኣብዚ ዘይንዛረቦም ንኣብነት ማለት እዩ ውልቃውያን እዮም። ካብኡ ወፃኢ ዝረኣናዮ ኣብ ካሜራ ቀሪቡ ዝረኣናዮ ከዛረብ ከሎ ዝረኣናዮ እቲ መንፈሱ፣ እቲ ንሕንሑ፣ እቲ ዝገብሮ ምስ ካልኦት ሰባት ዝገብሮ ማሕበራዊ ርክባት፣ ንካልኦት ዝሕግዞ መንገዲ ግን ኣዝዩ ክቕፅለሉ ከም ዘለዎን እኳ ደኣስ ንዓና ሓደ ፅቡቕ ስእሊ ዝሃበና ሰብ እዩ ዝብል ርእይቶ እዩ ዘለና። ኣነ እውን ብውልቀይ ማለት እዩ። ኣዶ ማዕረይ ኣጆኹን ኣይትሕዘና ይብል። ንዕኡ እውን መዋፅኦ ይፍጠረሉ። በዚ ጉዳይ ከም ተኸሰሰ ኩላኹም ፈሊጥኩም ኢኹም። ስለዚ ሓድሽ ወግዒ የብሉን። ንእግረ መንገደይ እቲ ኮንቴክስት ከትሕዘኩም ስለ ዝበልኩ እየ። ብዙሓት ሰባት ግን ስምዒታውያን ገይርዎም ኣሎ እዩ። እስኪ ረእዩና በቃ። ኖ፣ ኖ፣ ኣዶናይ ጥራሕ ለይኮነ ለስ ከምኡ እዩ። ዝናለ እዚ መን ሽሙ ኣብፀለይ፣ እዚ ቸርነት ለኸሙ ጎበዝ ትግራዋይ ጎበዝና ህልም ኣበይ ከም ዘሎ ይፍለጥን። እዚ ኩሉ እንትን ንህዝቢ ትግራይ ድምፂ ዝኾነ ዝነበረ ተረዲኻ እና ብጣዕሚ ተሰሚዑኒ በቃ። ኡፍ። በዓል ኣዶናይ ድማ ተጠርጣሪ ኢኹም ኢሎም እዮም ፀዊዖሞም ዘለዉ። ብናይ ቲክቶክ ኣዋርድ ዘሎ ኣለባብሳ ኢሎም እዮም መግለፂ ኣውፂኦም ዘለዉ። ተረዲኸነይ? እቲ ናይ ክዳን ዝብል ዘሎ ድማ ንሰብ መምሃሪ ክኸውን ኢሎም እምበር ወሲዶሞ ጭራሽ ጭራሽ ንባዕሉ ከኽስሶም ኣይኽእልን እዩ። ስለዚ ኣዶናይ ክፍታሕ እዩ። ተረዲኸኒ? ከም ዝፍታሕ 100% ርግፀኛ እየ። ግን ኣብ ቪድዮ ወፂኻ ስለ ዝሰራሕካሉ ምንም ዝመፅእ ታርጎ ምንም ተኣምር የለን። ብቪድዮ ዝፍታሕ ሰብ የለን። ብህጊ ዝፍታሕ እቲ ሰብ። ተረዲኸኒ? ኣዶናይ ሲ እሺ እንታይ ገይሩ? እንታይ ስለ ዝገበረ? እዚኣ ጥፍኣትካ ሰግጥ ስለ ዝበለ ማለት ኣብዚ ዓዲ እኮ ጨኒቕና እኮ ሎምስ ኣብዚ ዓዲስ ከመይ ጌርካ እዩ እሞ ፅቡቕ ዝገበረ ክእሰር፣ ሕማቕ ዝገበረ ክእሰር። እንታይ እሞ ደኣ ከመይ ጌርካ ኢኻ ትነብር? ኣብዚ ዓድስ ዲሞክራሲ ኣሎ እዩ ዝበሃል። ኣብ ኢትዮጵያስ ኢትዮጵያ እኮ ድሌትካ ትዛረበሉ ናፅነት ዘለዎ ዓዲ እያ። ኢትዮጵያ ማለት እኮ ድሌትካ ትገብረሉ ከም ድሌትካ ናፅነት ዘለዎ እዩ። ከምተን ምዕቡላት ሃገር እዩ ዝበሃለለይ። ንሕና ንምካሕ ኢና፣ ባይ ዘ ወይ ንምካሕ ኢና ናብ ካሊእ ንካሊእ ዓድታት ማለት እዩ። ዲሞክራሲ ዘይብለን ሃገራት እንታይ ኢሎም ኢዶ ኢትዮጵያ ግን ዲሞክራሲ ዘለዋ ኣበይ እዩ ዝኒሄ እቲ ዲሞክራሲ? ኣበይ? ሰብ ስለ ተዛረብካ ስለ ፅቡቕ ሰራሕካ ተተኣሲርካስ ዲሞክራሲ እንድየ ድይባል? ከመይ ጌርካ እዩ? ተስፋዬ ንጉስ እንድሕር ተሓምየ። ሓራይ ሕጂ ኢትዮጵያ እንተኣሲራትካ ወይ እንተዘይኣሲራትካ ሲ ዲሞክራሲ ኣለዋን የለዋን ድዩ ክበሃል ዝኽእል ገለ ይብለኒ ኣሎ ማለት እዩ። እዚ እንታይ እየ ዝብል ማለት ሓደ ሰብ ተጠርጣራ ኢኻ ተባሂሉ ኣብ ሕጊ ብዝተፈላለዩ መንገድታት ኣብ ቀይዲ ክውዕል ይኽእል እዩ ማለት እዩ። እዚ ንሕጊ ኣካል እዩ ዝግደፍ እምበር ንሕና ኣይኮናን ንዛረበሉ። ዳሕራይ ግን እቲ ፍርዲ እቲ ኣብ ከይዲ ዘሎ ተነጊሩካ፣ ሓደ ሰብ ተተኸሲሱ ገበን መኽሰሲኡ ወይ ከዓ ብምንታይ ከም ዝተኸሰሰ ክንገሮ ክኽእል ኣለዎ፣ ክፈልጥ እውን ክኽእል ኣለዎ። ዘን እቲ ሰብ ምናልባት እውን ድሕር ደኣ ገበን መኽሰሲኡ እንተፈሊጡ ወይ ከዓ ተተነጊርዎ ብኣግባቡ ናይ ምሕታት፣ ጠበቓ ናይ ምቋም፣ ኣብ 48 ሰዓታት ውሽጢ ቤት ፍርዲ ናይ ምቕራብ፣ ኣብኡ ከይዱ ከዓ ክፍረዶ ወይ ተወሳኺ ምርመራ ዘድሊ እንተኮይኑ እውን ቆፀሮ ክወሃቦ ናይ ምስማዕ፣ እቲ ዝተኸሰሰሉ ነገር ካብ ከሳሲ ኣካል ናይ ምስማዕ መሰል ኣለዎ። እዚኣቶም ተተኸቢሮም እዚ እውን ዲሞክራሲ እዩ ማለት እዩ። ካብዚ ወፃኢ ሓደ ሰብ ብዝኾነ ይኹን መንገዲ ክጥርጠር የብሉን ክተሓዝ የብሉን ዝብል ሕጊ፣ ዝኾነ ይኹን ሕጊ የለን። ብዙሓት ጠበቓታት ክዛረቡ ሰሚዐ እየ ማለት እዩ። ንኣዶናይ ወዲ ካናዳ ምዃኑ፣ ተወላዲ ካናዳ፣ ናይ ካናዳ ዜግነት ምህላው ካብ ተሓታትነት ሕጊ ኣየድሕኖን። ሰግጥ ፈምስ ኢሉ ብምዝራቡ ከዓ ከቕፅዖ ኣይኽእልን ወይ ከዓ ወንጀለኛ ከብሎ ኣይኽእልን ዝብሉ በዓል ደጉላው ዝበሃሉ ኣለዉ ጠበቓታት ኣብ ኢትዮጵያ እውን ብዙሓት ሰሚዕናዮም ሎማዓንቲ እንዳተዛረቡ ነይሮም ማለት እዩ። ስለዚ ምናልባት ካሊእ ነገር ዝተተሓዘ ተለዎ ኮይኑ ተፃርዩ ክወፅእ እዩ። ክሳብ ሽዑ መዋፅኦ ይፍጠረሉ ዝበሃል ጉዳይ እዩ ማለት እዩ። ንምብርትታዕ እዩ። ከምዚ ዓይነት ነገር ኣጆኻ ምባል፣ ኣብ ጎኑ ምዃን ኣድላይ እዩ ዝብል ርእይቶን ግምትን ኣለኒ ማለት እዩ። ኣብ ጎኒ ንኾነሉ ምኽንያት ከዓ ሓቀኛ ኮይኑ እንተተረኺቡ እሞ ዝኾነ በደል ዘይብሉ እንድሕር ደኣ ኮይኑ እምበር፣ በደለኛ ኮይኑ እንተተረኺቡ በቲ ዘለዎ ተጠቃምነት ወይ ከዓ ዘለዎ ፌመስነት ተጠቒሙ ካሊእ ነገር ዝገብር ተኮይኑ ናይ ሕጊ ክፍተት ኣይፍለጥን ኣበይ ከም ዝርከብ፣ ምናልባት ሽዑ ዝረአ ይኸውን ማለት እዩ። ኤኒወይስ ቅፅል ኣቢልና ንኸይድ ናብ ጓል ራያ እዩ። ጓል ራያ ምስ ተስፋይ ራያ ተሓሚኺ ተባሂላ። ሕጂ ከም ዘረባ እተኮይኑ ንሳ እውን ጓል ራያ፣ ተስፋይ ራያ እውን ተስፋይ ራያ፣ ንተሓመየሉ ሸለፍካን ዓውድኻን ንወዲ ዓድኻ እዩ ኢላቶ ኣላ። ዋ ንስኺ እኳ ከምኡ ዝበልክ ደኣ እንትንበይተይ። ወዲ ዓዲ ኦፍ ኮርስ ወዲ ራያ እዩ። ሕንግድ ወዲ ራያ። እሰ። ጸሊም ነውሮ። ጸሊም ነውሮ። ኣነ ማለት እዩ ምስ ወዲ ራያ እንድሕር ተሓምየ ይኹን ኣይኹን ንምንታይ ኮይኑ ብላ ኣይበኪ። ምኽንያቱ በቃ this is okay። ኣነ ምስ ካሊእ ክሕመ ኢለ ይዳሊ። ኣነ ምስ ወዲ ዓዲ እንድሕር ተሓምየ ወዲ ራያ ኦፍ ኮርስ ኣይኮነ ሕመታ ማንታ ክወልደሉ ጉዳይ አይደለም። ሸለፍካ ግራትካ ኢሉ ወዲ ዓድኻ ብሎሞ። ኣሃ፣ ዓውድኻ ኢለ። ብትግራይ ዲኹም ከመፂኻ ገዛኻ ስራሕ ገይሮም ከይዶም ትግራይ ፍሪ ቪዛ ኣሎ ሰሚዐ፣ ፍሪ ቪዛ ገይረ ክመፅእ ክጥቀም ከይደ ተጠቂመ ኣለካ መፅእ ኤርትራዊ ስለ ዝኾንኩ። ቪዛ ኣሎ ሰሚዐ ሓሊፈ ኢልካና። መንነቶም ዘሕፍሮ ናይ ኢሳያስ ክሳይ ገይራ ኣላ ክዳን። እንታይ ኮነ ናይ ሕጂ ኢሳያስ ናይ ሕጂ ደኣ ዘይትገብሮ፣ ናይ ሕጂ ደኣ ዘይትገብሮ። መንእሰይ ተሎ፣ ናይ መንእሰይ ተሎ ደርጊ ስኒ ገለ ዘሎ። ሕጂ ኸ ደኣ ሰብ ከምኡ ኢለ ይነብርን እዩ። ኣታ ኣይተመክሑና። ኣብ እርጋን ኣይንምካሕ ኢና። ማዕበል ኣብ እርጋን ኣይትመካሕ። ኣይትመካሕ። ደረት ኣፍ ልቢ ንመናእሰይ መግለፂ ፅባቕኦም እዩ፣ መግለፂ መመክሒኦም እዩ። ከምኡ ከዓ ሽበት ንኣረጋውቲ፣ ንኣረጋውያን እዩ ተባሂሉ። ግደፍ። ኣይተመክሕና፣ ኣይንምካሕ፣ ኣይንጅሓር። Whatever the case፣ ሕጂ ዘለዎ ሰብ ዕድመ በዓል ፀጋ ምዃን፣ 80 ዓመት ምዃን ቀሊል ነገር ኣይኮነን። 80 ምፅናሕ ክንደይ ነገር እዩ ዘለዎ። ስለዚ ኣነ ኣብዚ ጉዳይ እዚ ኣይዛረብን እየ። ምክንያቱ ግን ንሱ እንታይ ይብል ኣሎ መሲልኩም? እቲ ፎቶ ሕጂ ለጢፍኩሞ ዘለኹም ሲ፣ እቲ ሕጂ ገርኩሞ ዘለኹም እቲ ናይ ቀደም ንምንታይ ትገብሩ እዩ? ንምንታይ ትገብር ኢልዎ። እንታይ ኮይኖም ናይ ቀደም ይገብሩ ኣለዉ? እንታይ ኮይኖም ናይ ቀደም ይገብሩ ኣለዉ? እንታይ ኮይኖም ናይ ሕጂ ዘይገብሩ? እቲ ናይ ሕጂ ይፈርሕዎ እዮም። እዚኣ እኳ ሓፃር። እንታይ ኮይኖም? እዚ ዘሎ መልክዕ ናይ ኢሳያስ ዋላ እሶም ኣይኣምኑሉን እዮም። ዕድመ ፀጋ እዩ። ወዲ 80 ዋላ 100 ዋላ 200 ናይ ቀደም። ሓራይ ልፍዓተይ ተስፋ ወዓካፃ፣ እዚ ፕሮፋይል እዚ ትኽክለኛ ፕሮፋይል ድዩ ኣይኮነን ኣይፈልጥን። ሰራያን ሓማሴንን ተጋሩ እዮም ኢልካ ኢኻ እሞ ይቅርታ ሕተት እናበለ መዓልታዊ ብውሽጢ ዝጭቕጭቐኒ ሓደ ኤርትራዊ ኣሎ። ጽኑዕ እምነተይ ኤርትራን ትግራይን ናይ ተጋሩ ዝበሃሉ ህዝብታት ዓዲ እዩ ኣንብብ ኢልዎ ወዲኡ ኣሎ። ሕጂ ንሱ ድዩ ጽሒፍዎ ኣይጸሓፎን ኦፊሻል ፔጅ እዩ ኢሎም ነለዎ ማለት እዩ ኣዳለውቲ እዚ መደብ። ካብኡ እንድሕር ኮይኑ ሲ ዋቲ ድፍረት ብስሩ ጽምዶ ከመይ እያ ትኾን ዘላ ማለት እዩ? ትድገፍ ድያ ትጥበር ድያ ወይስ ስማዕ ልማዕ ኢልካ ክትከውን ኣለዋ ብዝብል እያ ትካየድ ዘላ ኣይፈለጥኩን። ኤኒወይስ ከምኣ ኢሉ ጽሒፉሉ ኣሎ እያ። ነጡስ የለን። ኣነ ሕዚ ጽባሕ ንግሆ ማለት እዩ፣ እዚ ሕዚ ዘሎ ናይ ወልደ ሚካኤል ኣብርሃ ስርዓት ምስ ተቐየረ ኤርትራ ከም ድሌተይ ክሸራሸር እየ። ሽዓ ንረኣይና እስኪ ሓፈት ኢልካ ትንፍስ። ከም ድሌተይ እቲ ቀይሕ ባሕሪ ዲኻ ትብሎ ባጽዕ ገለ ዓሰብ ከም ድሌተይ ክሸራሸር ትርእየኒ ኢኻ መዓልቲ ጥራሕ ትምጻእ። ኣስመራስ ከም ድሌተይ ክሸራሸር እየ። ኤርትራስ ንህዝቢ ትግራይስ ማዕረ ምስ ህዝቢ ኤርትራ ይምልከታ እዩ። መስራቲኣ እውን ኣሉላ ኣባ ነጋ እዩ። ዓዕ በል ተደሊኻ። ጎይታ ኤርትራ ኣሉላ ኣባ ነጋ እዮም። ንጉስ ኤርትራስ ሃፀይ ዮሃንስ እዮም። ኤርትራ ንህዝቢ ትግራይ ማዕረ ምስቲ ኤርትራዊ ትብፅሖ እያ። ሓቂ ንዛረብ ኮይና ጎይታ ኤርትራ፣ ጎይታ ኣስመራ፣ ጎይታ ባሕሪ ኣሉላ ኣባ ነጋ እዮም። ንጉስ ኤርትራ፣ ንጉስ ባሕረ ነጋሽ ሃፀይ ዮሃንስ እዮም። መስረትቲ ኤርትራ ተጋሩ እዮም። ዋላ መስረትቲ ሻዕብያ፣ ሰውራ ኤርትራ መስረትቲ ተጋሩ እዮም። ናይ እግዚኣብሔር ፍቃድ። እሞ እዚኣ ሒዝካ ድያ እታ ጽምዶ ደኣ ከመይ ደኣ እያ ዝኒኤቶ እታ ጽምዶ ተይጸመዱ ኣንጎዱ እያ ማለት እዩ። ኣንጒዶም እዮም ከይዶም እምበር እዚኣ ሒዝካ ድኣ እያ ጽምዶ ትበሃል ነይራ። ከመይ እዩ እቲ ነገር እኒአ? ኣነ ንበይነይ ድዩ ዘይተዋሕጠለይ? ኣወል ተስማዕሚዑላ ድዩ ኮይኑ? እቲ ቀይሕ ጎይታ ዝብልዎ እቲ ኣብ ዓዲ ሃሎ ትነብር ኣቦና ዝበሎ መን እዩ ሽሙ? ይፈልጦ እዩ፣ ዓዱ እዩ፣ ትውልዱን ዓዱን ዘይፈልጥ ዓሻ እዩ ኢለ ኣነ ኣይግምትን። ሓያል ሰብ እዩ፣ ይፈልጥ እዩ ትውልዱ ማለት ይፈልጥ እዩ። ኣነ ነጊረኩም እየ፣ ብትውልዱ ሲ በቲ ዘንበብክዎ ቆፀሮ ደጋዝማቲ ደገዝማቲ ገለገለ ዝበሃል ኣቦይ ሓጎስ ነቦይ ኣፈወርቂ ዝወለድሉ እዚኦም ዓሌቶምን ትውልዶምን ምስ ሃፀይ ዮሃንስ ዓሌት ዘለዎም ሰብኣይ እዮም፣ ኣቦኡ ኣቦሓጎታቱ ማለት እዩ። ስለዚ ሓደ መዓልቲ ከምኡ ይበሃል እዩ ብታሪክ። ሓቂ ድያ ግዜ ሓሰስኪ ኤሪትሪን እዚኣ መለስዋ ኢኹም። ከምዚ ይበሃል ነይሩ ቀደም። ሓደ መዓልትስ ዝኾነ ሰብ ተሲኡስ ኣብቲ ቤተ መንግስቲ ዝኾነ ክዛረብ ኢሉስ ኣታ እንታይ ኢልዎ ኢሎሞ ጸሪፎሞ፣ ጸሪፍዎ ኢሳያስ ኣፈወርቂ እዮም ዝብሉ። ቆልዓ መንእሰይ ተሎስ እዚ እኮ ዓዲ ኣቦሓጎታት እዩ ሲልካ መሲልካ ገለ ኢሉ ሽዑ ልሒጹ ልሒጹ ገዲፍዎ ኢሎምኹም። ንመን ምዃና ኣይፍለጥን። እዚኣ ሓጂ ይበሃል እዩ ተባህለ። ሓሶት ክኸውን ይኽእል እያ ማለት ኣነ ግን ሓስየ ኣይኮንኩን፣ ናይ ብሓቂ ዝዛረቡ ሰባት ስለ ዝሰማዕኹ እየ። ሓደ መዓልቲ ተሲኡ ከምኡ ይበሃል እዩ ይብሉና ነይሮም። እንተስ ከቕርብዎ ስለ ዝደለዩ እንተስ ስለ ዝፈተዎ እንታይ ምዃኑ ኣይፍለጥን። ኣቦና ኣባ ሰላማ ዝዛረብዎ ዘለዉ ዘረባ ንስማዓዮም። ኮይኑ ኩሎም መቃልስቲ ፕረዚደንት ኢሳያስ ክንድዚ ኣለዉ ኢልካ ኣይግመትን። ክንደይ እሶም ናቱ ዕድመ ግን እንዳወሰኸ እንዳወሰኸ ኣብዚ በፂሑ ኣሎ። Somehow the end of the day እግዚኣብሔር ኣምላኽ ከዓ ድማ ስርሑ ዝሰርሕ ስለ ዝኾነ ብስሩ ንኤርትራ እውን ሓድሽ ምዕራፍ፣ ንሆርን ኦፍ ኣፍሪካ እውን ሓድሽ ምዕራፍ፣ ንትግራይን በተለይ ንትግራይን ንኤርትራን ከዓ ድማ ሓድሽ ዝኾነ ነገር ክመፅእ ይኽእል እዩ ዝብል ተስፋ ኣለኒ። እንተዘየለ ግን መሬት ናሒዙ እንዳሃለወ፣ እዚታት እዚታት እንዳሃለወ፣ ወይ ከዓ እዚ ተገይሩ ከመይና ኢና ዘሎ፣ ወይ ድማ ከምዚ ገይሩና፣ so what should we do እዩ። How can we solve the problem? ኢሳያስ እኮ ሕጂ እንታይ ይብሎ ኣሎ ኣቦና? ሓደ መዓልቲ ልቢ እንተሂብዎ፣ ምናልባት እንተተለዊጡሲ ልቢ እንተጥረየ ኢልና ንጽበ ኣለና። ክልውጦ ነቲ ቀርኒ ኣፍሪካ ንኩሉ እውን ክልውጦ ይብሎ ኣለዉ። እዞም መናእሰይ ከ እንታይ ይብልኹም ኣለዉ ኣቦና? በሰሮ ተሰብኣይስ ኣይሰምዕን፣ ናይ ጎልያድ ኣእምሮ እዩ ዘለዎ። ከም ናይ ጎልያድ ኣእምሮ ትዕቢተኛ ኣእምሮ እዩ ዘለዎ። እንተዝሰምዕ ነይሩ ሕጂ ዶ ይሰምዐናን? ካብ ሎሚ ጽግም ግዜ ዶ ኣሎ ኮይኑ? ንሕና እኮ ተሰዲድና ፈቆዶ በረኻ ኢና ንነብር። ኣብ ወጻእ ዘለዉ ስደተኛታት ከይዶም ዘለዉ ካብ ዓዶምሲ ሕሉፍ ሓሊፉስ እቶም ኣብ ወጻእ ዘለዉ ንባዕሉ ኣይንደልን ኢና ተመለሱ ንዓድኹም ኢሎሞም፣ ግን ዓዲ የብልናን ይብልኹም ኣለዉ ኣቦ። ማለት እዚኣስ ኣቕኒዐ እየ ክነግረኩም ዝደሊ። እንታይ እዩ ዘይትፈልጥዎ ዲኹም ኮይንኩም? ምሳኹም ዘይነበሩ ድዮም ኮይኖም? ንስኹም ሕጂ ንኣብነት ኣቦና ኣባ ሰላማ እታ መስቀል ሒዝኩማ እኒኹም ከምታ ዝብላ ዘሎ፣ ኣነ እውን እቲ መስቀልኩም ኣይጠራጠሮን እየ፣ መስቀል ክርስቶስ እዩ። ግን ከይድኩም ኣብ ኣውስትራልያ ትነብሩ ነይርኩም፣ ርኢኹም ኢኹም ብዙሕ ዝተሰደደ ሰብ፣ ብዙሕ መንእሰይ ክንገላታዕ ገለ፣ ካብ ዓድና እውን ካብ ኤርትራ እውን ካብ ትግራይ እውን ርኢኹም ኢኹም። ሕጂ መፂኹም ሲ እቲ ፀገም እዚ ኣያ እታ ፀገምኩም ኢልኩም በቃ ከም ዘሎ እዩ እምበር ምቅብጣር ገለገለ ምን ዋጋ የብሉን። ሕጂ ክመልሶ ይኾን እግዚኣብሔር ኣብ 80 ዓመት በፂሑ መሊስዎስ ኣብ ክንደይ ዓመት እዩ ከመሓይሽ? ማለተይ ሰብ እንዳዓበየ እንትኸድ ከሎ ናብ ቆልዓ እዩ ዝምለስ። እዚኣ ንፈልጥ ኢና ማለት እዩ። ናብ ቆልዓ እዩ ዝምለስ። ናብ ቆልዓ እዩ ዝምለስ ዘሎ እቲ ሰብኣይ ብሱር ዋላ ፀባዩ ዋላ ባህርያቱ እምበር ኣብ መወዳእቱ ኣብ 80ን ገለ በለን ዓመቱ እንድሕር ዝኾነ ሰብ ኮይኑ 70ን ገለን 80ን ገለን እንድሕር በፂሑ ድሕሪ ሕጂ ተዋሂብዎ እዚ ከመሓይሸሉ ተማሂሩ ተረዲኡ ምስ ኩነታት ዓለም ክኸደሉ ዝኽእለሉ መንገዲ የብሉን። እቲ ሕጂ ዝሰርሖ ዘሎ ስራሕ እውን እንተልዩ ኣብ ኣጋ እርጋን ዝርጋን ዝበሃል ዝገደፍክዎን ሓደ ሓደ VIP ናይ ሲኦል ንምዃን ፃዕሪ ምግባር ማለት እዩ። ብእውነት እንታይ እዩ ሕጂ እዚ ማለት? ጽድቂ ኣምላኽ ዘጸድቕ ዝፈርድ ዝኹንን ባዕሉ እዩ። ካብኡ ንላዕሊ ሓጢኣት ኣለና እዩ። ንሕና ቆልዑ ኮይና ሽምበያዶ ንሱ ብዙኹለ ነገራት ሓሊፉ ማለት እዩ። ግን እቲ ዝገብሮ ዘሎ ንባዕሉ ግን ምንም ሓልዮት ዝበሃል ነገር ከም ዘይብሉ እዩ ኣነ ዝርዳእኒ ማለት እዩ። ሓልዮት ዝበሃል ነገር የለን። በቃ ሱቕ ኢልካ ነቲ መንእሰይ ተዳልዩ ይጽደፍ፣ እንተዳልዩ ይጥፋእ፣ እንተዳልዩ ይሙት፣ በቃ ሱቕ ኢልና ክንኣስሮ ኢና ዝበሃል ጉዳይ እዚኣ እያ እታ ጉዳዩ ማለት እዩ። ሕጂ እውን ትሪእዎ ኣለኹም ኣባና እውን ብተመሳሳሊ ኣባና ኣብ ኢትዮጵያ እውን ሕጂ እቶም መናእሰያት እዚኦም ብምልኦም ሕጂ እውን በቲ ዝገበርዎን ዘይገበርዎን ኩሎም ብዙሓት ተኣሲሮም ኣለዉ። ካብቶም ተኣሲሮም ዝነበሩ ሎማዓንቲ ኤኒወይስ ጆን ዳንኤል ሎማዓንቲ ወፂኡ ኣሎ ተባሂሉ ኣሎ። ሎማዓንቲ እዩ ተለቂቑ። ኣባና እውን ከምኡ ተመሳሳሊ ስብከት ስበኹ ኣባ። ግደፍዎ ንዕኡ ክተመሓይሹ ምኻድ የለን። ክርስቶስ ሳምራ ትበሃል ዝኾነት ቅድስቲ ኣላስ ኣብቲ ታሪኻ ክውጋዕ ከሎስ ምስ ሲኦል ንሳጥናኤልስ ንሰይጣን ማለት እዩ ምስ ፈጣሪ ክዓርቆ እየ ኢላ ንፈጣርስ ከምኡ ኢላ ጸልያ። ሕጂ ኣንቲ ግደፊ ምሳኺ ዝዕረቕ ሰብ ኣይኮነን እዚ ዝዕረቕ ሰይጣን ኣይኮነን ሰብ ኣይኮነን ወሰይጣን ግን ዝዕረቕ ኣይኮነን ኢልዋስ ኣብያቶ ገለ ይበሃል ማለት ኣብያ ከይዳ ዳሕራይ ከዓ ሒዝዋ ከይዱ ሰይጣን በቃ እዚኣ ይሰርሕ። ሕጂ ፕረዚዳንት ኢሳያስ ክሰርሓ ዝኽእል እዚኣ ማክሲማም እዚኣ ምንም ነገር ክሰርሕ ኣይክእል። ናይ ዝሓለፈ ኣይንርአ ናይ ሕጂ ንርአ ይብሉ ኣለዉ። ኢሳያስ ናይ ቀርኒ ኣፍሪቃ ለውጢ ክኸውን ይኽእል እዩ፣ ንህዝቢ ኤርትራ ከዓ ሓደ ነገር ከምፀሉ ይኽእል እዩ ኢሎም ተዛሪቦም ኣለዉ። ንህዝቢ ኤርትራ ሓንቲ ነገር ኣምፂሉ ይፈልጥን እዩ። ንጎረባብቲ እውን ወላ ሓንቲ ነገር ኣምፂሎም ኣይፈልጥን እዩ። እንታይ ደኣ ንህዝቢ ኤርትራ ምስ ጎረባብቱ ምስ ኣሕዋቱ ሽግርን መከራን ኣብ ኩናትን ዘእትዎ ንሱ እዩ። ለውጢ ከምፅኢልኩም ትሓስቡ ተኮይንኩም የለኹምን። እቲ መስቀል ሒዝኩሞ ዘለኹም ንሕማቕ ነገር ክትኩንኑ፣ ሽግር ክመፅእ ከሎ ሽግር ይመፅእ ኣሎ ኢልኩም ክትዛረቡ፣ ንኣብ እግዚኣብሄርኩም ጸሎት ጌርኩም ነቲ ህዝቢ ርሃዋ ከም ጸሊኹም ክትገብሩ ዝግብኣኩም። ኣብ ኩርሲ ኮፍ ኢልካ ብታሕትን ብላዕልን ኣጭሒንካ መስቀል ናይ እግዚኣብሄር ሒዝካ ዘይከውን ነገራት ዘረባ ግደፍዎ። ሕብረተሰብና ሲ ትኽክል እዩ። ፍሉይ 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 ዝኾነ ዘረባ እዩ ማለት እዩ። ሓደ ከም ስርዓተ ክብሪ ኩስኮስ ዝግብኦ ዝነበረ እሞ ግን ከዓ ፈፂሙ ዝተረስዐ ነገር ኣሎ። ንሱ ከዓ ክሪቲካል ቲንኪንግ ወይ ከዓ ህዝብና ንኸይሓስብ ብስርዓት እዩ ተመልሚሉ። ኣብነት ክበኩም እየ። ንኣብነት ቆልዓ ኮይንካ ክትዓቢ ከለኻ ዝኾነ ሕቶ ክትሓትት ኣይፍቀደካን እዩ። ምክንያቱ ብዛዕባ ዝኾነ ርእሲ ህንጡይ ኮይንካ እንተ ደኣ ክትሓትት ፈቲንካ፣ ንስኻሲ ቆልዓ እንዲኻ እንታይ ኣፍሊጥካ እዩ? ኪድ ክሰምሰም ቆልዑ ተፃወት። እዚ ናይ ዓበይቲ ዘረባ እዩ ወይ ከዓ ከምኡታት ተባሂልካ ኢኻ ትስጎግ። ወላ ቁሩብ ምስ ዓበኻ እውን ግን ንወለድኻ ይኹን ንዝኾነ ይኹን ዓቢ ሰብ ደፊርካ ክትሓቶ ኣይትኽእልን ኢኻ። ሕጂ ምናልባት ዝኾነ ተራ ሕቶ ክትሓቶ ትኽእል ኢኻ። ክትብድሆ ግን ኣይትደፍርን ኢኻ። ምኽንያቱ ዝኾነ ብዕድመ ካባኻ ዝዓቢ ሰብ ካባኻ ንላዕሊ ክሓስብ ዝኽእል ወይ ከዓ ካባኻ ንላዕሊ ዝበስል እናመሰለካ ኢኻ ትዓቢ። ንጌጋ ሓሳባቱን ቅመራታቱን ክትብድሆ ወይ ኮሽን ክትገብሮ ስለ ዘይፍቀደካ ኸዓ ተረዲእካ ድዩ ከይተረዳእካ ምእዙዝ እናኾንካ ኢኻ ትዓቢ። ህግደፍን ሓራይ ምእዙዝ ምዃኑ ሓደ ሰብ ጸገም የብሉን ባይ ዲፎልት ማለት እዩ። ምእዙዝ ኮይኑ ምዕባዩ ነቲ ትብሎ ዘለኻ ነገር ዝገብር ነገር ኣይኮነን። ሕጂ ካብ ብዙሓት ዓይነት ኣባህላታት ብዙሓት እዮም። ብፍላይ ድሕሪ ካልኣይ ኩናት ዓለም ገለ ኣቢሉሲ ሓደ ኤግዚስቴንሻሊዝም ዝበሃል ፍልስፍና ገለ እናመፀ ነይሩ። ሓደ ክውንነት ትሪኦ ዘለኻ ክውንነት ካብቲ ትሪኦ ዘለኻ ማንነት ወፃኢ ካሊእ ነገር ንዕኡ ከበግሶ ይኽእልን ወይ ከዓ ካሊእ ነገር ሪዝን ኮዝ ገለ ክኾኖ ይኽእልን። እቲ ተኣምኖ እቲ ትሪኦ ዘለኻ ነገር ምእማን ንዕኡ ምቕባል መማረፂ ዘይብሉ መማረፂ ዝዓይነቱ ምዃኑ ወይ ከዓ ዝኾነ ሓደ ሓሳብ ክመፅእ እንተኮይኑስ ሓደ ሰብ ክህሉ ኣለዎ ገለገለ ዝበሃል ኣካይዳታት ነይሩ። እቶም ነገራት እዚኣቶም ብምልኦ ናብ ምንታይ ይወስዱኻ መሲልካ? ስኢልካ ሓደ ጉዳይ ሲ ብኸመይ እዩ ክብለካ ስለ ዝፈለጥካዮ ወይ ከዓ ስለ ንክትዛረበሉ መሰል ስለ ዝረኸብካ ትፈልጦ ማለት ኣይኮነን። በቃ እቲ ትፈልጦ ትፈልጥ ኢኻ። ኦፍ ኮርስ ወለድና ሓቆም እዮም። እቲ ዘይትፈልጦ ከዓ ኣይትፈልጦን። ንኣብነት ኣብ ብስምዒት ትገብሮ ሪዝን ዘይነበሮ between what is right and what's wrong ኣፈላላይ ዘይብሉ ሎጂካል ኮይንካ ዘይትፈልጦ ኤቲካል ወይ ከዓ ናይ ስነ ምግባር ዓቕሚ ዘየጥረኻሉ ጉዳይ ንክትውስን ዲሲሽን ሜክ ክትገብር እንድሕር ኮይንካ ሓቂ፣ ሓሶት፣ ራይት ሮንግ ዝበሃል ነገራት ክትፈላልዮም ክትክእል ኣለካ። ተዘይኮይኑ ንኣብነት ይብሉ ሓደ ሓደ ሰባት ከምዚ ይብሉ፣ ሓደ ሹፌር ኣብ ዝኾነ ቦታ እናኸደ እናሃለወ ፅዒንዎ ዝነበረ ኮንቴይነር ተቃፂሉ፣ ኣብ ኣሜሪካ እዩ ነይሩ እቲ ታሪክ፣ ተቃፂሉ እቲ ሹፌር ሓዊ የቃፅሎ ኣሎ። ዝኾነ ሰብ ከዓ ከውፅኦ ፃዕሪ ይገብር ነይሩ። ግን እቲ ሓዊ እንዳገደደ ምስ ከደ፣ እቲ ሓፂን እውን እንዳረሰነ ምስ ከደ ነቲ ሰብ ከውፅኦ ኣይኽእልን። ነቲ ሰብስ ከድሕኖ ኣይክእልን። ከድሕኖ ይኽእልን ግን እንታይ ኢልዎ እቲ ሹፌር ማለት እዩ፣ ነቲ ምድሓን ነቲ ናይ ሓደጋ ሓዊ ኢመርጀንሲ ማለት ነብሲ ዘድሕን ሰብ ቅተለኒ፣ ምክንያቱ ታብ ዓይነይ እንዳረኣኹ ዝመውትሲ፣ ምክንያቱ እዚ የቃፅለኒ ስለ ዘሎ ሓደገኛ ማውታ ካብ ዝመውትሲ ድፈር እሞ ሽጉጥካ ኣውፂኻ ቅተለኒ ኢልዎ። ሕጂ ሽጉጥ ኣውፂኡ ቀትሎ እሱ እውን ማለት እዩ። ንብዙሓት ሰባት እንተቐቲልዎ ሲ፣ እንተቐቲልዎ ነብሱ ከድሕን ምእንታን ማለት ካብ ስቃይሲ ክምሕሮ ኢሉ እዩ፣ ካብቲ ሓዊ ግን ከውፆ ይኽእልን። ግን ክፉእ ሞት ካብ ዝሞትስ ቅተለኒ ኢልዎ እዩ፣ እንተቐቲልዎስ ትኽክል ድዩስ ኣይትኽክልን ይብሉ። ከከም ሰቡ እዩ እቲ ፍርዲ። ሕጂ እውን ንሕና ኣብ ዓድና ሓደ ቆልዓ ምንም ዘይፈልጦ ጉዳይ፣ ምንም ዘይርድኦ ጉዳይ፣ ኣቦኡ ነዲኡን ዘውግዕሉ ጉዳይ እንድሕር ደኣ ኮይኑ እሞ ኣእምርኡ ንዕኡ ንምሓዝ ኣብቲ ውሳነ ንሱ በፂሑሲ ኮስችን ገይሩ ግደፎ እሞ፣ ሓቲቱ ግደፎ እሞ፣ ሰሚዑ ንባዕሉ ዘይኽእሎ ነገር እንድሕር ደኣ ኮይኑ ከይትሰምዕ ውፃእ ምባሉ፣ ወይ ከዓ ሓቲትካዮ እዚ ንግዚኡ መልሲ የብሉን። ደረጃ እኮ እዩ፣ ሌቭል እዩ። ኣርባዕተ እንትራባሕ እንተሎ ኣርባዕተ ንዘይፈልጥ ሰብ 16 ክራባሕ እንተሎ ብኣርባዕተ ክትጥይቆ ኣይትኽእልን። ስለዚ ደረጃኻ ምስ በፃሕኻ ክንገረካ እዩ እንተተባሂሉካ፣ that one is right። That's why እኮ ሕጂ ብላፊንግ መሊኡ፣ ሕጂ ኣእምሮና ካብቲን ዝመልአ ናይ ቲክቶክ ሓሳባት መሊኡ እኮ እዩ ንወዲ ሰብ ኣጨናኒቕዎ ቲንክ ክገብር ዘይክእል ዘሎ፣ ሎጂካሊ እውን ክሰርሕ ዘይክእል ዘሎ እዚ እዩ። ስለ ዝመልአ ማለት እዩ፣ ብሕማቕን ብፅቡቕን። ሕማቕን ፅቡቕን ፈልዩ ፈሊጡ ንኽዓቢ ዝገበሩ ወለድና they are smarter than we are now። ካብቲ ሕጂ ንሕና ዘለናዮ ዝበለፁ ስለ ዝነበሩ እዩ። ተወዲኡ። ህወሓትን ሓደ እዮም፣ ኩላቶም ክጠፍኡ ኣለዎም ገለ ዓይነት ዝብል ዘረባታት ይድገም እዩ። ሕጂ እቶም ናይ ህወሓት ተኣሽሙ ዘለዎ ማለት እዩ፣ ፅልኢ ዘለዎም ምስ ህግደፍ ኣመሳሲሎም ብሓደ ክሰርዕዎም ይፍትኑ ማለት እዩ። በቲ ሓደ ከዓ ምስ ህዝቢ ትግራይ ዝነበሩ ምስ ህወሓት ገለ ዝደጋገፉ ዝነበሩ ማለት እዩ፣ ካብኡ ክርሕቁ ምስ ደለዩ፣ ተረዲኽና፣ ንኣብነት እዞም ናብ ኣብይ ኣሕመድ ናብ ገለ ዝኸዱ ማለት እዩ፣ ብተመሳሳሊ ከምኡ እዮም ዘውትሩ እዮም። ብተግባር ክንሪኦ ከለና ግን እቲ ፖለቲካዊ ባህሊ ናይ ህወሓትን ናይ ህዝባዊ ግንባርን ዝተፈላለየ እዩ። ዋላ ንባዕሉ ኣብቲ ፖለቲካዊ ክትዓት ዝግበር ሪኢኸ ኣለኺ፣ ሓባራዊ ውሳኔ ኣሎ። ንኣብነት ኣብ ትግራይ ኢንፋክት ሓደ ሓደ ግዜ ስበዝሕ ደኾን ገለ ኢኻ ትብሎ ማለት ብኣንጻሩ ነው። ኩሉ ነገር ብድምፂ ብሓባራዊ ውሳኔ ግዜ ወሲዶም ተረዳዲኦም እዮም ዝገብሩ። ኣብ ኤርትራ ግን ውልቀ መላኺ ኢሳያስ ንበይኑ ዝውስኖ ኩሉ ጉዳያት፣ እቲ መሰረታዊ ፀገም ናይ ኤርትራ ንሱ እዩ። እቲ ውድብ ህወሓትማ በቃ ኣብ ታሪኹ ብዝኾነ ዝፈጠሮ ሓደ ፖለቲካዊ ባህሊ እኒአ። ንህዝቢ ትግራይ ወናኒኡ እሱ እዩ፣ ኣነ እየ ኢሉ እዩ ዝኣምን። ኣነ እየ ዝውንነኩም። ተጋደልቲ ኮይንና ነቲ ተጋደልናሉ ስርዓት ንሕናስ ክምችወና ካሊእስ ይትረፍ መሰልና ክኽበረልና ኢልና ምግዳልና ይርስዖ እሞ፣ እታ መሰልኩም ክትረኽቡ ኢልኩም ተጋደልኩማ ኣነ እየ እትኽበልኩም እዩ። እቲ ወናኒ በሓቲ እዩ። አሰብ የኤርትራ አካል አልነበረም። አሰብ የወሎ አካል ነው በነበረው የክፍለ ሀገር ክፍፍል ማለት ነው። እንዴት ሆኖ ነው ነገሩ በሙሉ የተገለባበጠው? ለራሴም አይገባኝም። ይሄ የሆነበት ዋና ምክንያት ሁሉም አጀንዳውን ተጠቅሞ እቺን ሀገር ለድህነትና ለእርስ በርስ ሁከት ዳርጓት እንዲቀጥል ስለሚፈልግ ብቻ ነው። እንኳን አሰብ ቀርቶ እነሱም ህጋዊ በሆነ መንገድ አይደለም የሄዱት። ስለዚህ የሚያስቡ ከሆነ አሰብን በጋራ ጥቅም፣ ለጋራ ጥቅም ማዋል ነው። ለጋራ ጥቅም ካልዋልክ ደግሞ እሱ አይቀርም። ስለዚህ አሰብን አስቀራለሁ ብለት ይጠፋል። ስለዚህ መስታወት ቤት ውስጥ ቆመ ሌላ ሰው ላይ ድንጋይ መወርወር ምን ሊያመጣ እንደሚችል ይታወቃልና። ሕጂ ዝብልዎ ዘለዉ እንታይ እዩ መሲልኩም? ብስሩ እውን ኮይነ ይፈልጥን እዩ። ዓሰብ ምስ ወሎ እዩ ክፍለ ሃገር እዩ ተመዲቡ ነይሩ። ምድቡ እውን ዳሕራይ ከመይ ገይሩ ናብኡ ከም ዝኸደ እውን ኣይንፈልጥን ዝብል እዩ እቲ ናይ መጀመርያ ዝነበረ ዘረባ ማለት እዩ ናይ ኣባዱላ። ናይ ጀነራል ባጫ ደበሌ ዝነበረ ከዓ ማለት እዩ እቲ ዘረባ እንድሕር ኢሎም እንተተስማዕሚዖም ብስምምዕ፣ ተዘይተሰማሚዖም ግን ኣይተርፍን እዩ ዋላ ብሓይሊ ዝብል ዘረባ እዩ ማለት እዩ እቲ ክልቲኡ። ኣነ ኣብዚ ክውንነት ዝበሃል ነገር ኣሎ። እዞም ሰባት ይዛረቡ ኣለዉ፣ ደስ ዝበሎም ዘረባ እዮም ዝዛረቡ። ክውንነት ዝበሃል ከዓ ኣሎ። ክውንነት ማለት እቲ ኮይኑ ተረኺቡ ዘሎ ሕጂ ሰዓት እንታይ ክግበር ኣለዎ ዝበሃል ሓቂ ገለ ማለት እዩ። ብሓይሊ ኮይዱ ብሓይሊ ዝኾነ ዝኹን ነገር ተናኺፍካ ትፈጥሮ ነገር ፀገም ከም ዝፈጥር እየ ኣነ ዝኣምን። ከምኡ ኢለ እውን እየ ንሰባት ኩሉ ግዜ ዝምጉቶም፣ ሓሳበይ እውን ዘረድኦም ማለት እዩ። ኖ ዝብል ሰብ ተሎ ክፍትን ይኽእል እዩ ኢለ ክሳብ ሕጂ ተዛሪበ እየ። ዓዲ ብሰላም ይህነፅ፣ ብናይ ሰላም ዘረባታት ገለ ላዕሊ ንበፅሕ ንኽእል፣ ብምትሕብባር ክንዓቢ ኢና፣ ክምዕብል እዩ፣ ብዙሓት ነገራት ክመፁ ይኽእሉ እዮም። ኖ ብሓይሊ ኣነ ዝፈልጦ ነገር ስለ ዘለኒ፣ ብኩናትን ውግእን ዝበለፅኩ ነገር ስለ ዝኾንኩ ኣነ ዝብል ሰብ ይፈትን እየ ዝብሎ ኣነ ድሕሪ ደጊም። ንሕና ፈቲና ኢና፣ በቃ ንሕና ፈቲና ኢና። ተጋሩ ዘይፈተንዎ ነገር የብሎምን። ብዙሕ ነገር ተፈቲኑ እዩ። ንሕና ምንም ውግእን ወረ ውግእን ዝበሃል ኣየድልየናን። ካላስ ሓቂ ክነግረኩም፣ ካልኦት እውን በዚ ዝሰምዑን እንድሕር ደኣ ኣሊኦም ኮይኖም፣ ንሕና ከምዚ ነገር ኣየድልየና። ንሕና ኩናት ወዲ ኩናት ንዓናን ተጋሩ ብፍላይ ሃስዩ ኣብዚ ዘብፅሐናን ኣደዳ ድኽነትን ስደትን ጥሜትን ዝገበረና ደኣ እምበር፣ ፀጉሪ፣ ሓንቲ ፀጉሪ ትርእይዋ ኣለኹም ዝወሰኸልና እንተይኮነ ዝነበራና ፀጉሪ ዘብርሐና፣ ሰኣን ፅሩይ ማይ፣ ብዘይ ፅሩይ ማይ ዘትረፈና፣ ፅሩይ ስተ ማይ ዘይብልና ዝገበረና፣ ድኹም ዝኾነ ናይ ሕክምና ናይ ትምህርቲ ዓቕሚ ንክህልወና ዝገበረ፣ ድኹም ዝኾነ ስልጣነ፣ ዝለዓለ ናይ ቀደም ናይ ዓለም ስልጣነና ንደሓር መሊሱ ድሮባክ ኮይኑ ንዓና ማለት እዩ፣ ድራግ ዳውን ዝገበረና ወይ ከዓ ዝጎተተና ጉዳይ እዩ ውግእ። ነንባዕልትና ብፍላይ እውን ዝተዋጋእናዮን ዝገበርናዮ ምንም ህልቂት ዘትረፈልና እዩ። ሶ ክንነቅሕ ኣለና። ኣብ ሰዓት እዚ ምንቃሕ እዩ። ክዋጋእ ዝብል ኣካል ንሕና ኣይንኽልክሎን ኢና። ዋትኤቨር፣ ኣነ ክኽልክሎ ስለ ዘይክእል ኣይክልክሎን እየ። ኣነ ዝብሎ ውግእ ፅቡቅ ኣይኮነን። ክትገብሮ ዝግባእ ናይ ሰላም መማረፅታት ተጠቐም። ብወገንና እየ ዝዛረብ ዘለኹ፣ ብወገን ተጋሩ ከምኡ እየ ዝዛረብ፣ ብወገን ኢትዮጵያ ከምኡ እየ ዝዛረብ፣ ብወገን ኤርትራ ከምኡ እየ ዝዛረብ። ተመሳሳሊ መልእኽቲ እዩ ዘለኒ። ልዋም ቅነ ክኾነልኩም እየ ዝምነ። ፀፅቡቅ የስምዕኹም። ኣነ ብወገነይ ከዓ ሰላም ቀኒኤ፣ ንስኻትኩም ከምዚ ከማይ ከም ትቐንዩ እውን በዓል ሙሉእ ተስፋ ኮይነ እየ ሎማዓንቲ ዝሰናበተኩም። ነዚ ቪድዮ እዚ ሼር፣ ላይክ፣ ሳብስክራይብ ምግባር ኣይትረስዑ። ቻው፣ ዳሕና ቀንዩ። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።